በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራትን ክቡራንን ነዚ መርሃ ግብሪ እዚ ተከታተሉ ብምልኹም ካብ እግዚአብሔር አቦናን ካብ ጎይታና መድሓኒና ኢየሱስ ክርስቶስ ጸጋና ሰላም ንዓኻትኩም ይኹን። እዚ ፕሮግራም እዚ ብህያው ተስፋ ዩቲዩብ ቻነል ኣቢሉ ዝመሓላለፍ መንፈሳዊ ፕሮግራም እዩ። እስካዕ መወዳእታ ሓቢርኩምና ክትፀንሑ ሓደራ ክብለኩም ይደሊ። እግዚአብሔር ምስ ኩላህና ይኹን። ለማዓልቲ ስግደት ማለት እንታይ እዩ ንመን ከ ይግባእ ብዝብል ርእሲ መጽሓፍ ቅዱሳዊ ትሕዝቶ ዘለዎ ሰረት ጌርና ምስተወሰነ ግዜ ሓቢርና ክንፀንሕ ኢና። እግዚአብሔር መንፈስ ቅዱስ ምስ ኩላህና ይኹን። ስግደት ማለት እንታይ ማለት እዩ? ንመን ከ ይግባእ? መጽሓፍ ቅዱስ ብዛዕባ ጉዳይ እዚ እንታይ ይብል? ናይ ቦታት ትምህርቲ ከ ብዛዕባ እዚ ጉዳይ እዚ እንታይ ይብል ዝብል ክንርኢና። ስግደት እንታይ እዩ ኢልና ንመጽሓፍ ቅዱስ ክንሓቶ ከለና መጽሓፍ ቅዱስ መልስ ኣሎ። በመጀመሪያ ደረጃ ግን ስግደት ማለት ባዕሉ ካበይ ዝመፀ እዩ? ስርወ ቃሉ ካብ ምንታይ ዝመፀ እዩ? ትርጉሙ ከ እዩ ዝብል ክንርኢና። ስግደት በአንጻር ናይ ግዕዝ መምህራን ክልተ ዓይነት ትርጉም ኣሎ። ሰገደ ሰገደ፣ ተንበርከኸ፣ ክሳዱ ድንን ኣበለ፣ ክብሪ ሃበ ዝብል ትርጉም ኣሎ። ስለዚ ክልተ ዓይነት ስግደት ኣለዎ ማለት እዩ። እቲ ሓደ ስግደት ዓበይቲ ሰባት መምህራን ከምኡውን ጋሻሹ ናብ ገዛኻ ክመፁ ከለዉ ዝግበር ክሳድካ ድንን ኣቢልካ ዝግበር ስግደት እዩ። ከምኡ ድማ ኣቦታት ክመፁ ከለዉ ክሳድካ ትሕት ኣቢልካ ትቕበለሉ ስግደት እዩ። እዚ ብገለገለ ሰባት ናይ ክብሪ ስግደት እዩ ዝብል ስያሜ ይወሃቦ እዩ። ስለዚ ትኽክል እዩ። ነገር ግን ስግደት ካብዚ ዝሓለፈ ምስ ኣምልኾ ዝተሓሓዝ ፍሉይ ትርጉም ዝወሃቦ ምዃኑ ግን ክንርዳእ ይግባእ። እዚ ሕዚ ዝገለጽኩልኩም ከም ሰብ ንወዲ ሰብ ክነኽብሮ ይግባአና እዩ። ንሰብ ዝግብኦ ክብሪ ክንሕልወሉ ይግባአና እዩ። ስለዚ ኣብ ዓድና እኳ ተሪእና ብናይ ዓድና ባህሊ ክንርኢ ከለና ዓበይቲ ሰባት ክመፁ ከለዉ ክሳድካ ትሕት ኣቢልካ ናይ ምቕባል ልምዲ ኣለና ማለት እዩ። ተኾነት ካሊእ ስግደት በአንጻር መጽሓፍ ቅዱስ ወይ ካብ ምስ ኣምልኾ ዝተሓሓዝ ስግደት ግን ካብዚ ዝተፈለየ ትርጉም ኣለዎ እዩ። እዚ ስግደት እዚ ብሕታዊ ስግደት እዩ። ከምኡ ድማ ንእግዚአብሔር ጥራሕ ዝግባእ ስግደት እዩ። መጽሓፍ ቅዱስ ብግልፂ እዚ እዩ ዝናገረና። ብዛዕባ ስግደት እዚ ዝርዝር ትርጉሙ ክንርኢ ከለና ስግደት ማለት እንታይ ማለት እዩ ኢልና ክንሓትት ከለና ኪዳነ ወልድ ክፍሌ ከምዚ ኢሎም የብራህርህዎ። ስግደት ማለት ሰብ ርእሱ ብትሕትና ኣዋሪዱ ንኣምላኽ ክብሪ፣ ምስጋና፣ ፍቕርን ኣምልኾን መስዋዕቲ ዘቕርበሉ መንፈሳዊ ኣገልግሎት እዩ። ካልኣይ ስግደት ናይ ልቢ ምግዛእን ልዕልና ኣምላኽ ምቕባልን ዝገልጽ መንፈሳዊ ኣገልግሎት እዩ። ልዕሊ ኩሉን ቅድሚ ኩሉን ድማ ንእግዚአብሔር ብትሕትና ምእግዛእ ዘንጸባርቕ ናይ ክርስቲያን ባህሪ እዩ ይብልዎ። ክቡራትን ክቡራንን ስግደት ማለት ወዲ ሰብ ርእሱ ትሕት ኣቢሉ ንኣምላኹ ክብሪ ዝህበሉ ኣምልኾ ዘቐርበሉ መንፈሳዊ ኣገልግሎት እዩ። እዚ ስግደት ንመን ይግባእ ኢልና ንመጽሓፍ ቅዱስ ክንሓቶ ከለና መጽሓፍ ቅዱስ ከይተወላወለ ስግደት ንእግዚአብሔር ጥራሕ ከም ዝግባእ ብግልፂ ይዛረብ። ብመጀመርያ ደረጃ መጽሓፍቲ ኦሪት ብዛዕባ እዚ ጉዳይ እዚ እንታይ ከም ዝብሉ ብዝርዝር ክንርኢና። ከምዚ ይብል ኢታምልክ ኣማልክተ ወኢምንተኒ ዘእንበልየ ወኢትግበር ለከ ኣምላከ ከመዘ በውስተ ሰማይ በላዒሉ ወከመዘ በውስተ ምድሪ በታሂቱ ወበውስተ ማያት ዘበታሂት ያለ ምድር ኢትስግድሎሙ ኢታምልክከሙ። ትግርኛ ብቸካይ ካልኦት ኣማልክቲ ኣይሃለውኻ ኣብ ላዕሊ ኣብ ሰማይ ካብ ዘሎ ኣብ ታሕቲ ኣብ ምድሪ ካብ ዘሎ ኣብ ትሕቲ ማያት ኣብ ትሕቲ ምድሪ ካብ ዘሎ ነገር ኩሉ ንዓኻ ምስሊ ኣይትግበር፣ ኣይትስገደሎም እውን ኣይተምልኮም እውን ኣነ እግዚአብሔር ኣምላኽካ ቀናኢ ኣምላኽ እየ ይብል። እዚ እግዚአብሔር ባዕሉ ብነቢየ ኦሪት ብሙሴ ኣቢሉ ንእስራኤላውያን ዘመሓላለፎ ህያው መልእኽቲ እዩ። ሎሙን እዚ ህያው መልእኽቲ እዚ ይሰርሕ እዩ። ኣብ ዘመን እዚ ዘለና ህያው ቃል እዩ። እዚ ቃል እዚ እንድሕር ሓሊናዮ ክንወርሶ ልግባእና በረኸት ክንወርስ ኢና። እዚ ቃል እዚ እንድሕር ጥዒስናዮ ድማ እዚ ቃል እዚ ዘስዕቦ ፍርዲ ክንቀበል ኢና። ምክንያቱ ናይ እግዚአብሔር ቃል ጽኑዕ እዩ። ንምድሪ ደግፉ ዝሓዘ
ንፍጥረታት ኩሉ ደጊፉ ዝሓዘ ሕያው ቃል እዩ ስለዚ እዚ ተስዒሩ እዩ ክንብሎ ኣይንኽእልን ኢና ሕያው ናይ እግዚአብሔር መንፈስ ድማ ነዚ ምስክርና እዩ እና ሙሴ ኣብ ላዕሊ ኣብ ሰማይ ኣብ ታሕቲ ኣብ ምድሪ ትሕቲ ምድሪ ድማ ኣብ ባሕሪ ካብ ዘለዉ ፍጥረታት ኩሎም ዓብይ ክበሃል ይኽእል እዩ ዘደንቕ ክኸውን ይኽእል እዩ ንምርኣዩ ከዓ ዘገርም ክኸውን ይኽእል እዩ ምናልባት እውን ብዙሕ ዓደነቕቲ ነገራት ዝሰርሕ ሓይሊ ዘለዎ ክኸውን ይኽእል እዩ እንተኾነ ግን እዞም ነገራት እዚኣቶም ምስሎም ቀሪፅና ክኸውን ይኽእል ብኣካሎም ኣብ ዘለውዎ ክንሰግደሎም ከም ዘይግባአና ስግደት ንእግዚአብሔር ዝግባእ ጥራሕ ከም ዝኾነ በዚ ድማ እግዚአብሔር ዘይደራደር ከም ዝኾነ ብግልፂ ሙሴ ከነግረና ከሎ ኢና ንርኢ ማለት እዩ እዚ ጥራሕ ይኾነይ ኣብ ዘዳግም ምዕራፍ 4 ካብ ቁፅሪ 15 ለታሕቲ ድማ ከምዚ እዩ እቀው ጥቀ ነፍስኩም እስመ ኢርኢኩም ርእዮቶ በይእቲ ዕለት እንተባቲ ተናገረኩም እግዚአብሔር በኮርዮም በውስተ ደብር እምነ ማእከለ እሳት ወኢቲ ጌጊ ወኢቲ ግበሩ ለኩም ግልፎ በአምሳለ ኩሉ ምስ በአምሳለ ተባይት አውዛ አንስት ይብል በትግርኛ ኸይድና ክንሪኦ ከለና እግዚአብሔር ኣብ ኮርዮም ካብ ማእከል ሓዊ ምስተዛረበኩም መልክዕ ኣይረኣኹምን ስለዚ ተጠንቀቁ ከይትጠፉ ወይ ንርእስኹም بملكع تبعتا وي أنستاي استسرح مسلي أي تقبرو بملكعتهم عم مدر لمن زولو دما مثل غيركم أي تسجدو وي كعاد ما بتي عب سمايات زنك أساغس فطور غيركم مثل غيركم أي تسجدو تتنقعو نابدا نايكزابير قال كنا قرنا خلو أبزداقم معراف 4 وطرع 15 ملكات مالت سلازي زخونا مثل قريصنا بناي سويت ملكع خوني خليو بناي سبعي ملكع خوني خليو وي كعبتهم عب سمايات زبرو فتراتات خوني خليو وي دما بتي عب تحت مدري زلو بحري أو بزنبرو إنساتات مثل خوني خليو بزيعتهم غيرنا كنسجدن كنملخن كم زي قبأنا جابير ما نزقو دايزي الشلل كم زي ولو بقلسي نقرنا مالتي سلازي كاين التالل بتاع مخنطنقق يقبأنا عبزو خفل زي كاي تسجدو طرح يخوني انت سجدنا زمصنا صعبين انتي مخانو بقلص نغيرنا اندحر دعا كاب እግዚአብሔር ወፃ ንኻሊ ፍጡር ምስሊ ጌርካ ተሰግድ እንድሕር ዳ ኮይንካ ክስካዕ ሳልሳይ ክሻዕራ ዓይቱ ልዲ ክቐጽዕ ከም ዝኽእል እግዚአብሔር ብግልጺ ኣቐሚጡ እዩ ኣብ ዘዳግም 5 ነቶም ኪዳኑ ዝሕሉ ንቃሉ ዝሕሉ ንእግዚአብሔር ንኽብሩን ንፈቃዱን ዝጥንቀቁ ድማ ክሻዕሽሕ ትውልዲ ከም ዝምሕሮም ብግልጺ ይዛረቡ ማለት እዩ ስለዚ በረኸት ክንቀበል ሎሚ ኣብ ቅድሜና ናይ እግዚአብሔር ቃል ዝዓዘዘና ክንፍጽም ይግባእ አይ መርገም ክንቀበል እንድሕር ዳ እንደሉ ኮይና ከዓ ብሕታው መማረጽ ታሊ ናይ እግዚአብሔር ቃል ምጥሓሲ ማለት ሎሚ ግን እግዚአብሔር ከምኡ ይኮነን ዝደሊ ቃሉ ብምሕላው ዝተባረኸት ነፍሲ ቃሉ ብምሕላው ረድኤት ዝበዝሐላ ነፍሲ ክትህልወና እግዚአብሔር ይደሊ እግዚአብሔር ስለዝደሊ ከዓ ብቃሉ የምህራና ኣሎ ስለዚ ምስተውዓል ክበዝሐልና ንቃሉ ዝግዛእ ልቢ ክህልወና ድማ እግዚአብሔር ብመንፈሱ ይግርሐና ስለዚህ ሐቀኛ ስግደት ንእግዚአብሔር ጥራሕ ዝተዳለወ ክቡር ማዕድ ምዃኑ ብግልጽ ናይ ብሉይ ኪዳን ቅዱሳት መጻሕፍቲ ኣምሂሮና እዩ ናይ ሐዲስ ኪዳን መጻሕፍቲ እንታይ ይብል ነዚ ቃል እዚ የጽንዕዎ ዶ ኣፍሪስዎ ዶ ወሲኹሉ ዶ ቀኒስሉ ኢልና ክንሓቶ ከለና ብሉይ ኪዳን ድማ ብግልጽ እቲ ኣብ ብሉይ ኪዳን ዝተነግረ ነገር ከጽንዖ ከሎ ከይሸርመመ ኮይቆርመመ ክቕጽል ከጽንዖ ከሎ ብግልጽ ንርኢ ማለት እዩ بمجمرة نايقويتانا نايمدحنا يسوع كريستوس تمهرت نرى ماتيوس وانجيل مراف 4 وطرع 10 كم زيو لأجزابير أملاكك كسجد لوتو باهتيتو تأمر وامزي ويلو اجزي يسوس هرم درهي سيطان صوف وطو لأجزابير أملاكك تسجد لوتو وچاهو باهتيتو تاملكيو ترجمو شعوقويتانا نايمدحنا يسوع كريستوس كيد أنتا سيطان نقويتاخا أملاخ كاسجد نعو طرح كعا أملخ تباهيلو تصحيف إيو بلو يبي ويتانا من حنان يسوع كريستوس أموا إلى سجاويو بتفتان ماتيو نعوق سجد الله حتى خلينا ويتانا من حنان يسوع كريستوس دما أو قدوسات مصحفتي زتصحفه السعر زي قبو صنع قال هي وقال الله تايبل نيغزابير أملاخكا طرح نعو طرح تايغبر سجد أملخ زبل قال الله كيد رحب إلو باتي هياو زخونا قال كسعرون كلاخلون كلو إنا نرئ مالتي تنا حديث كلام بحتاو ممهرنا قويتانا من حنان يسوع كريستوس
እተና እምነትና ጀማርን ፈጻምን ጎይታና መድኃኒታችን ኢየሱስ ክርስቶስ እቲ ናይ ሐዲስ ኪዳን ሊቀ ካህን ጎይታና መድኃኒታችን ኢየሱስ ክርስቶስ እቲ ብሰብ ዘይተመርጸ ሊቀ ካህን ጎይታና መድኃኒታችን ኢየሱስ ክርስቶስ ንቤተ ክርስቲያን ርእሳ ዝኾነ ጎይታና መድኃኒታችን ኢየሱስ ክርስቶስ ስግደት አምልኾ ውዳሴ ንእግዚአብሔር ጥራሕ ዝግባእ ምዃኑ ብግልጺ አረጊጹ ከነግረና ከሎ ንርኢ ማለት እዩ ሞ ጎይታና መድኃኒታችን ኢየሱስ ክርስቶስ ብሕታው መምህር ህይወትና እዩ ነፍስና ከዓ እንደገና አቦ እዩ ስለዚ ናይ ጎይታና መድኃኒታችን ኢየሱስ ክርስቶስ ትምህርቲ ሒዝና ካብ ምኻድና ንኻልኦት ካብ ምሕላፍ ካሊእ ተልእኾ ክህልወና ኣይግባእን ኣብዚ ክንውስኸሉ ክንቅንሰሉ ኣይግባእን ብምኽንያት ናይ ክብሪ ስግደት ንእግዚአብሔር ዝግባእ ስግደት ካልኦት ብምሃብ ክንሰርቕ ኣይግባእን ብምኽንያት ናይ ክብሪ ስግደት ናይ እግዚአብሔር ክብሪ ዝጥሕስ ስግደት ክንፍጽም ኣይግባእናን እግዚአብሔር ኩሉ ግዜ ዕንቱ ናባና እዩ ዓይንቱ ለእግዚአብሔር ሃበ ጻድቃን ወእዝኑ ሃበ ስእለቶም ዓይንቱ እግዚአብሔር ኩሉ ግዜ ናብ ጻድቃን እዩ እዝኑ ከዓ እንደገና ናብ ጸሎቶም እዩ ይሉ ስለዚህ ክብራትን ክብራንን ስግደት ንእግዚአብሔር ዝተገበአ ጥራሕ እግዚአብሔር ዝርዮ ስግደት እግዚአብሔር ዝኸብረሉ ስግደት እግዚአብሔር ዝሰምዖ ስግደት እግዚአብሔር ዙፋኑ ብክብሪ ዝዝርግሐሉ ስግደት እቲ ብሉይ ኪዳን ዘረጋገጾ ከምኡውን ጎይታና መድኃኒታችን ኢየሱስ ክርስቶስ አረጊጹ ዝመስከሮ ሓቂ ንእግዚአብሔር አብ ክኸውን ከሎ እዩ ማለት እዩ ጎይታና መድኃኒታችን ኢየሱስ ክርስቶስ እዚ ካብ ምባሉ ዝተልዓለ ካሊእ ምስክርን ካሊእ ትምህርትን ኣይመድለየን እንተኾነ ግን ንኣገልግሎትና ንምስክርነትና ብቑዕ ክገብር ዝኽእል ናይ ኣቦታትና ትምህርቲ እውን ክንርኢና ቀደሞት ኣበው ሐዋርያት ብዛዕባ እዚ ጉዳይ እንታይ ኢሎም ሐዋርያው ቅዱስ ጴጥሮስ ብመሪሕነት መንፈስ ቅዱስ ናብ እንዳ ቆርኔሌዎስ ክኸይድ ከሎ ቆርኔሌዎስ ብፍሉይ ክብሪ ነቲ ናይ እግዚአብሔር ባርያ ነቲ ናብ ገዝኡ ዝተለኣኸ ናይ እግዚአብሔር መልእኽተኛ ፍሉይ ክብሪ ክህቦ ከሎ እንታይ ከም ዝበሎ ንመልከት ወበቢኦ ጴጥሮስ ተቀበለው ቆርኔሌዎስ ወሰገደ ሎቱ ታሕተ እገሪሁ ወአንስኦ ጴጥሮስ ወይቤሎ ተንስ አነሂ ከማከሰብ ትርጉሙ ጴጥሮስ ምስ ኣተወ ቆርኔሌዎስ ተቀቢሉ ኣብ ትሕቲ ኣጋሩ ወዲቁ ሰገደሉ ጴጥሮስ ግና ተንስ ኣነ እውን ከማኻ ሰብየ ኢሉ ኣተንስኦ እዩ ግብሪ ሐዋርያት ምዕራፍ 10 ቁጽሪ 25 ብጣዕሚ ይገርም እዩ ሐዋርያው ቅዱስ ጴጥሮስ ካብቶም ቀደሞት ኣበው ሐዋርያት ሓደ እዩ ከምኡውን እቲ ኣብ ህይወት ጎይታና መድኃኒታችን ኢየሱስ ክርስቶስ ዓብይ ቦታ ዘሎ ብጣዕሚ ትጉህ እቲ ሓደ እዩ ክንዲ ዝኾነ ይኹን ክብሪ ሃልዎ እምበር ክብሩ ናይ ጎይታና መድኃኒታችን ኢየሱስ ክርስቶስ ክብሪ እዩ አገልግሎቱ ንክብሪ ጎይታና መድኃኒታችን ኢየሱስ ክርስቶስ እዩ ጎይታና መድኃኒታችን ኢየሱስ ክርስቶስ ኣብ ዓለማት ኩሉ ኸቢሩ ክርአ ንሱ ትሕት ኢሉ ከገልግል ኢና ንሪኦ ማንም ሐዋርያ ይኹን ማንም ነቢይ ግን ናይ እግዚአብሔር ክብሪ ንገዛእ ርእሱ ክቕበል ብምኽንያት አገልግሎት ናይ ባዕሉ ክብሪ ክእልሽ ንእግዚአብሔር ዝግባእ ክብሪ ንዓቶም ክቐርቦም ከሎ ቀልጢፎም ክቃወሙ ከለው ክግስጹ ከለው ኢና ንርኢ ማለት እዩ እና ሐዋርያው ቅዱስ ጴጥሮስ ኣዝዩ ዝኸበረ ዋላ እኳ እንተኾነ ቆርኔሌዎስ ትሕት ኢሉ ክሰግደሉ ከሎ ኣነ ኸማኻ ሰብየ ኣነ ኸማኻ ናይ እግዚአብሔር ኣገልጋሊ ኣነ ኸማኻ ድምፂ ኣምላኽ ዝሰምዕ ባርያ እግዚአብሔር ኣነ ኸማኻ ኣብ ሰማይ ልዑል ኣምላኽ ከም ዘለኒ ኣነ ኣምላኽ ከም ዘለኒ ኣገልጋሊ ከም ዝኾንኩ ባርያ ከም ዝኾንኩ ምስክር ከም ዝኾንኩ እየ ዝኣምን ስለዚ እዚ ስግደት ንእግዚአብሔር ዝግባእ ንስኻ ተስ ኣነ ኸማኻ ኣገልጋሊ ኣምላኽ እየ ኢሉ ሐዋርያው ቅዱስ ጴጥሮስ ብቐጥታ ክመኽሮ ከሎ ኢና ንርኢ ማለት እዩ እሞ ካብዚታ ኢና ንምሃር ማንም ሐዋርያ ይኹን ማንም ነቢይ ናይ እግዚአብሔር ክብሪ ንገዛእ ርእሱ ክገብር ኣይንሪኦን ኢና ኩሎም ኣቦታትና ንክብሪ እግዚአብሔር እዮም ዋጋ ከፊሎም ሓሊፎም እግዚአብሔር ንክኸበር እግዚአብሔር ልዕል ክብል ልዕልና ኣምላኽ ኣብ ዓለማት ብሓይሊ ክግለጽ ንሳቶም ባሮት ኮይኖም እዮም ሓሊፎም ንሳቶም ትሕት ኢሎም እዮም ሓሊፎም ስለዚ ንሕና ድማ ናታቶም እግሪ ሒዝና እቲ ናታቶም ኣኽሊል ክንቅበል እቲ ንሳቶም ዝረገጽዎ ክንረግጽ እቲ ንሳቶም ዝበልዎ ክንብል እቲ ንሳቶም ዘምሃርዎ ክነምህርን ክንምሃርን ግድን እዩ ማለት እዩ ቤተ ክርስቲያንና ኣብ ናይ ሐዋርያት ትምህርቲ ዝተመስረተት እንተደኣ ኮይና ሐዋርያት ከዓቦታትና እዩምና እንድሕር ንኣምን ኮይና ትምህርቶም ክንቅበል ይግባእ እዩ ማለት እዩ ሐዋርያት ፈጺሞም ክብሪ እግዚአብሔር ንዘይምስራቅ ብጣዕሚ ዝጥንቀቁ ኣቦታት ነይሮም ትዝክሩ ተኮይንኩም ሐዋርያው ቅዱስ ጳውሎስና ሲላስ ኣብ ደርቤን ሓደ ዝሓመመ ሰብ ብጎይታና መድኃኒታችን ኢየሱስ ክርስቶስ ስም ፈወሱ እቶም ህዝብታት ስም ቀይሮም ማዕርግ ሂቦምዎም ክብሪ ድማ ንዓቶም ክህቦም ከለው ኢና ንርኢ እቲ ካህንተይ ቃሬ ንዓቶም ፍሉይ ዝኾነ ክብሪ ከቕርበሎም ከሎ ንርኢ ሐዋርያት ግን ናማቶም ክብሪ
ክሰርቆይ ንሪኦም እምቢ ክብሉ ከለዉ ክቃወሙ ከለዉ ኢና ንርኢ ሽዒቱ ተምሃርያት ብጣዕሚ ከምዚ ሓዘኑ ከምዚ ተናደዱ ንሕና ናብ እግዚአብሔር ክትቀርቡ ዳ እምበር ንገዛእ ክብርና ነገልግል ባሮት ኣይኮናን ናብ እግዚአብሔር ክትቀርቡ ምስ እግዚአብሔር ክትሰማምዑ ክብሪ ኣምላኽ ክብርኹም ክኸውን ንሕና ወንጌል ንሰብከልኩም ኣለና ኢሎም ከምዚ ተናገርዎም ብግልፂ ናይ እግዚአብሔር ቃል ይነግረና እዩ ማለት እዩ ናይ ሓድሽ ኪዳን ትምህርትና ናብ ምድምዳም ክንከይድ ከለና ናይ መወዳእታ ነዚ ትምህርቲ እዚ ብቑዕ መልሲ ሒዙ ዝመፅእ እንተደኣ ሃሊ ኮይኑ ኣብ ራእየ ዮሃንስ ምዕራፍ 19 ቁፅሪ 10 ዘሎ ቃል እዩ መልኣኽ ራእይ ሒዙ መልእኽቲ ሒዙ ንሃዋርያው ቅዱስ ዮሃንስ ክመፅእ ከሎ ንርኢ ሃዋርያው ቅዱስ ዮሃንስ እቲ ናይ እግዚአብሔር ባርያ ድማ ነቲ ካብ እግዚአብሔር መልእኽትን ራእይን ሒዙ ዝመፀሎ መልኣኽ ብዓብዪ ክብሪ ትሕት ኢሉ ክሰግደሉ ክምክር ከሎ እቲ መልኣኽ እንታይ ከም ዝበሎ ብግልፂ ንርአ ዮሃንስ ከምዚ ኢሉ ወደቁ ሃብ እገሪሁ ወሰገድኩ ሎቱ ወይቤለኒ ውቅ የውጊ ይትስግድ ሊተ እስመ አነ ይገብር ዘከማከ ወዘምስሌከ ወምስለ አሃዊከ ነቢያት እለ ያዕቅብህጎ ለኢየሱስ ወባሂቱ ለእግዚአብሔር ንስግድ ኩልና እስመ ህጉ ለኢየሱስ መንፈሰ ተነብዮ ብትግርኛ ኣብ ቅድሚ እግሩ ወደቅኩሞ ሰገድ ኩሉ ንሱ ግና በለኒ ከምዚ ኣይትግበር ኣነ ድማ ከማኻ ኣገልጋል እየ ብሰሕዋትካን ነቢያትን ሓደ እየ ንእግዚአብሔር ጥራሕ ስገድ ምስክር ኢየሱስ መንፈስ ትንቢት እዩ ኢሉ ብግልፂ ከምዚ ነገሮ ይነግረና ማለት እዩ ዝኸበርኩምን ዝኸበርክንን ሃዋርያው ቅዱስ ዮሃንስ ካፍቶም ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያት ሓደ እዩ ካፍቶም ናይ ጎይታናን መድሓኒናን ኢየሱስ ክርስቶስ ሞትን ትንሳኤን ቅዱስ ወንጌልን ዝመስከሩ ኣቦታት ሓደ እዩ ናይ ሃዋርያው ቅዱስ ዮሃንስ ህይወት ኣብ ራእየ ዮሃንስ ከይድና ምርኣይ ንኽእል ኢና ብዙሕ እስራት ኣብ ፍጥሞ ብዙሕ ስቃይ ኣብ ፍጥሞ ብዙሕ መከራ ብዙሕ ችግር ስለ ክርስቶስ ዋጋ ከፊሉ እዩ ስለዚ ኣብ ቅድሚ እግዚአብሔር ፍሉይ ቦታ ኣለዎ ሃዋርያው ቅዱስ ዮሃንስ ብናይ ቤተክርስትያን ታሪክ ከይድና ክንርኢ ከለና ድማ ፍሉይ ቦታ ኣለዎ ኣብ ሰማይ መልኣኽ ክመፅእ ከሎ ሃዋርያው ቅዱስ ዮሃንስ ክምብርከኽ ከሎ እቲ ካብ ሰማይ ዝመፀ መልኣኽ ድማ ኣነ ናይ እግዚአብሔር ኣገልጋሊ እየ ሰማይ ዝፈልጦ ሓቂ እዚ እዩ ሰማይ ዝርድኦ ሓቂ እዚ እዩ ምድሪ ክትስዕቦ ዝግባእ ሓቂ እዚ እዩ ምድሪ ክትቅበሎ ዝግባእ ሓቂ እዚ እዩ ህይወት ክህብ ዝኽእል ሓቂ እዚ እዩ ምሕረት ክህብ ዝኽእል ሓቂ እዚ እዩ ንሱ እንታይ እዩ ንእግዚአብሔር ምስጋድ ኣነ ከማኻን ከም ነቢያትን ናይ እግዚአብሔር ኣገልጋሊ እየ እዚ ንእግዚአብሔር እንታይ ግበር ስገድ ኢሉ ከጠንቅቆ ከሎ ኢና ንርኢ ማለት እዩ እና ብሉይ ኪዳንን ሓዲስ ኪዳንን ቅዱሳት መጻሕፍቲ ስግደት ንእግዚአብሔር ጥራሕ ዝተገበአ ፍጥረት ኩሉ ነብሱን ህይወቱን ማንነቱን ዘመኑን ኩሉ ንእግዚአብሔር ብምግዛእ ኣብ ትሕቲ እግዚአብሔር ክንብርከኽ ከም ዝግባእ እዮም ናይ ዘንፀባርቁ ማለት እዩ ብናይ ቦታት ትምህርቲ ከይድና ክንርኢ ከለና ድማ ነዚ ቃል እዚኦም ዝድግፉ ኣቦታት ናይ እግዚአብሔር ቃል መሰረት ገይሮም ብዛዕባ ስግደት እንታይ ኢሎም ንርአ በመጀመሪያ ኣብ ታሪክ ቤተክርስትያን ንፈልጦ ዓብይ ኣቦ ኣቦና ቅዱስ አትናቴዎስ እዩ ከምዚ እዩ ኣምልኮ ይደሎ ለእግዚአብሔር ባህቲቶ ስግደት ንእግዚአብሔር ጥራሕ ይግብኦ ቄርሎስ ድማ ንስየብሆሙ ለቅዱሳን ወናከብሮሙ ኣምልኮ ስለ እግዚአብሔር ባህቲቱ ንቅዱሳን ነኽብሮ ኣምልኮ ግና ንእግዚአብሔር ጥራሕ ይግባእ ክብል ከሎ ብግልፂ ንርኢ ስለዚ ክብራትን ክብራንን ንፍጡርን ንፈጣሪን ክወሃብ ዝግብኦ ፈሊና ክንፈልጥ ይግባእ ንቅዱሳን ክነኽብሮም ግቡእ እዩ እቲ እግዚአብሔር ዘኽበሮ ማንም ክሕስሮ ይግባእኒ እቲ እግዚአብሔር ልዕል ዘበሎ ማንም ከዋርዶ ይግባእኒ እቲ ንባሮት ኣምላኽ ንቅዱሳን እግዚአብሔር ዘሕስር ንሱ ሕስር እዩ እንተኾነ ግን እግዚአብሔር ካብ ዘኽበሮምና እግዚአብሔር ካብ ዝመደበሎም እግዚአብሔር ካብ ዘቕመጦም ቦታ ኣንሕና አንጨብጭብና ልዕል ክነብሎም ኣይንኽእል ኢና ፍሉይ ቦታ ክንህቦም ኣይንኽእል ኢና ናታቶም ክብሪ ንእግዚአብሔር ምኽባር እዩ ናታቶም ናፍቆት ንእግዚአብሔር ምኽባር እዩ ናታቶም ናይ ለይትን ቀትርን ስብከቶም ዝነበረ እግዚአብሔር ልዕል ኢሉ ፍጥረታት ድማ ትሕት ኢሎም ብቅድስናን ብጽድቅን ብንጽህናን ኣብ ትሕቲ መንግስቱ ክግዝኡሉ ምርኣይ እዩ ነይሩ ስብከቶም ስለዚ ካብዚ ብተቃራኒ መንገዲ ወፃኢ ታክንገብረ ይግባእናኒ ናይ እግዚአብሔር ክብሪ ንዓቶም ኣሕሊፍና ክንህበ ይግባእኒ ንሳቶም እውን ፈፂሞም ኣይደልይዎን እውን ኣይምሃሩናን እውን ዝኸበርኩምን ዝኸበርክን መጽሐፈ ሰዓታት ኣብ ኢትዮጵያ ኦርቶዶክስ ቤተክርስትያን ታሪክ ፍሉይ ቦታ ዘለዎ መጽሐፍ እዩ ንሱ ድማ ከምዚ ይብለና ለዓለም ወለዓለም ዓለም ሃሌሉያ ለትውልደ ትውልድ ሎቱ ለባህቲቱ ይደል ሰጊድ ትርጉሙ ንዘለዓለምን ንዘለዓለም ዓለምን ሃሌሉያ ንትውልዲ ትውልዲ
ንእግዚአብሔር ጥራሕ ስግደት ይግባእ ይብል መጽሐፈ ሰዓታት ገጽ 18 2000 ዓመተ ምህረት ሕታም ማለት እዩ በኻላይ ደረጃ ድማ መጽሐፈ ሰዓታት ንረኸው ከምዚ ዝብል ቃል ኣሎ ቅዱስ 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 እግዚአብሔር አረፍተ ጽሩህ ዘነን ወጸፍጻፈ ቤቱ በረድ ህቡር ህላዊሁ ዘይትባድ ሎቱ ለባህቲቱ ይደሉ ሰጂ ትርጉሙ ቅዱስ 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 እዩ እግዚአብሔር ማሕደሪኡ ንጹህ እዩ ቤቱ ድማ ብክብሪ ዝተመልአ እዩ ሁሉን እውን ዝተዋሃደ እዩ እምበር ዘይኽፈል እዩ ስግደት ንዕኡ ጥራሕ ይግባእ እዩ በጣም ንገርም ብናይ አቦታት ትምህርቲ ብናይ አዲስ ኪዳን ትምህርቲ ብናይ ብሉይ ኪዳን ትምህርቲ ብናይ ሙሴ ትምህርቲ ብናይ ጌታናን መድኃኒትናን ኢየሱስ ክርስቶስ ትምህርቲ ከምኡውን ብናይ ሐዋርያት ትምህርቲ ዝተመስከረሉ ሓቀኛ ስግደት ርእስኻ ብምግዛእ ማንነትካ ኩሉ ኣብ ቅድሚ እግዚአብሔር ትሕት ብምባል ንእግዚአብሔር ዝግባእ ክቡር መንፈሳዊ አገልግሎት ጥራሕ ዘይኮነስ ንእግዚአብሔር ጥራሕ ዝተዳለወ ክቡር መንፈሳዊ አገልግሎት ምዃን እዮም ብግልጽ ነጊሮምና ማለት ስለዚህ ኣብዚ ክንታለል ዘይግባእና ነገር እንተዳሃሊ ኮይኑ ንፍጡር ዝግባእ ክሳድካ ትሕት ኣቢልካ ዝውሃብ ክብርን እግዚአብሔር ኣብ ህይወትካ ሉዓላዊ ኣምላኽን ጻድቕን ልዑልን ወጣንን ፈጻምን ከም ዝኾነ ኣሚንካ ዝግበር ስግደትን ፈላሊና ክንሪኦ ይግባእ ማለት እዩ እዚ ተረዲእና እግዚአብሔር ብዝፈትዎን ንእግዚአብሔር ባህ ብዘብልን ናብ እግዚአብሔር ምቕራብ ክኾነልና እግዚአብሔር ምስ ኩላህና ይኹን ስለዚህ ጥቕልል ክነብሎ ከለና ስግደት ሓደ ናይ ትሕትና መግለጽ እዩ እግዚአብሔር ልዑል ንሕና ባሮት ምዃንና ንገልጸሉ እዩ ካልኣይ ናይ ስግደት ንእግዚአብሔር ጥራሕ ዝግበር መንፈሳዊ ኣምልኾ እዩ እዚ ፈሊጥና ክንፈሊ ናይ እግዚአብሔር መንፈስ ይርዳእና ስለ ዝሰማዕኹምኒ እግዚአብሔር ይባርኽኩም ናይ እግዚአብሔር ኣብ ፍቕሪ ናይ እግዚአብሔር ወልዲ ጸጋ ናይ መንፈስ ቅዱስ ሕብረት ምስ ኩላህና ይኹን እግዚአብሔር ይባርኽ ዝኸበርኩም ዝኸበርክንን ናይ ለማዓንቲ ዝነበረና ናይ ትግርኛ መርሃግብሪ ፕሮግራም እዚ ይመስል ኣብ ቀጻሊ ብኻሊእ መንገዲ እስካዕ ንረኸብ እግዚአብሔር ብምሕረቱን ብረድኤቱን ብቸርነቱን ይሓልወና ስለዚህ እዚ ኣገልግሎት እዚ ናብ ካልኦት ንኽባጻሕ ናይ ህያው ተስፋ ቲዩብ ቤተሰብ ክትኮኑ በዛ አጋጣሚ እዚ ክዕድመኩም ይደሊ አገልግሎቱ ካልኦት ክሪእዎ ድማ ሰብስክራይብ ሼር ብምግባር ነዚ አገልግሎት እዚ ክትድግፉ ሓደራ ክብለኩም ይደሊ ንትገብርዎ ምክርን ከም ድማ መንፈሳዊ ማዕዳን ኣቀዲመ የመስግን እግዚአብሔር ይባርኽኩም ተባረኹ